ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 6 ሚያዝያ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣማኑኤል ኣልኣዛር፣ ብቐንዲ ነጥብታቱ እፍልም። ኣብ ኣፍዓዩን ሕርሻዊ ንጥፈታት ንምስፋሕ ዘሎ ተኽእሎታት ንምፍላጥ ዳህሳስ ተኻይዱ። ኣብ ሰሜናዊ ቀይሕ ባሕሪ ተርእዮ ሕማማት እንስሳታት ከም ዝነከየ ተሓቢሩ። ሓረስቶት ሽዕብ ኣድማዒ ንጥፈታት ምዕቃብ ሓመድን ማይን የሰላስሉ ኣለዉ። መንግስቲ ማሊ ጸጥታ ንምውሓስ ይሰርሕ ከም ዘየለ ዝወቅስ ሰላማዊ ሰልፊ ኣብ ከተማ ባማኮ ተኻይዱ። ሓይልታት ሃገራዊ ሰራዊት ሊብያ ንርእሰ ከተማ ትሪፖሊ ንምቁጽጻር ዘንቀደ ወተሃደራዊ ወፍሪ ኣበጊሱ። ኩባንያ ቦይንግ ኣብ ኢትዮጵያ ኣብ ዝወደቐት ስራሓቱ ዝኾነት ነፋሪት ቴክኒካዊ ጸገም ከም ዝነበረ ተኣሚኑ። ዝርዝር ዜና። ኣብ ኣፍዓዩን ንኡስ ዞባ ሃበሮ ሕርሻዊ ተኽእሎታት ንምፍላጥ ኣመሓዳሪ ዞባ ዓንሰባን ካልኦት ሰብ መዚ ዞባን ዝተሳተፍዎ ዳህሳሳዊ ዑደት ተኻይዱ። ኣብቲ ብ2 ሚያዝያ ዝተኻየደ ዑደት ምስ ወከልቲ ህዝቢ ከባቢታት ኣፍዓዩን፣ ሽላሓት፣ በልቀት፣ ስርጉንን ኣልጋዕታን ንኡስ ዞባ ሃበሮ፣ ከምኡ እውን ወከልቲ ከባቢታት ሻካ ወግሬት፣ ሃውሽ፣ ዋንኪን ሸጋሊን ንኡስ ዞባ ኣስማጥ ኣብ ምስፋሕ መሬት ሕርሻን ምውሓስ ቀጻልነት መበቆላዊ ኣግራብ ዑበልን ዘተኮረ ዘተ ተኻይዱ። ኣብ ምምሕዳር ዞባ ዓንሰባ ሓላፊ ጨንፈር መሬት ኣቶ ጎይትኦም ወልደኣብዝጊ፣ ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ሃበሮ ኢንጂነር ኣድም መሓመድን ንዕላማ እቲ ዑደት ብዝምልከት ንኤሪና ኣብ ዝሃብዎ ርእይቶ፣ ኣብቲ ከባቢ ንዝርከብ ስፍሓት መሬት ሕርሻን ኩነታቱን ንምፍታሽን ሃብቲ ገረብ ዘለዎ ደረጃ ንምዕዛብን ንምግምጋምን ምንባሩ ሓቢሮም። ነበርቲ ኣብ ዝሃብዎ ርእይቶ፣ ሓደጋ ምጽናት ኣንጸላልይዎ ዝርከብ ኣግራብ ዑበል ንምሕላውን ቀጻልነቱ ንምውሓስን ድልውነቶም ድሕሪ ምርግጋጽ፣ ምምሕዳር ዞባ ዓንሰባ ንምጥርናፎም ዘካይዶ ዘሎ ጻዕርታት ሞጊሶም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ፣ ነበርቲ ብኮም ዝመርሖ ወፈራታት ልምዓት ንዝገብርዎ ዘለዉ ኣስተዋጽኦ ድሕሪ ምምጓስ፣ ጸጋታት ሩባ ዓንሰባ ተጠቒሞም ኣብ ልምዓት ጀራዲን ክደፍኡ፣ ከምኡ እውን ኣብ ምርባሕ ጥሪት ዘለዎም ኣገዳስነት ከማዕብሉ ኣዘኻኺሩ። ተሳተፍቲ ብጊደኦም፣ መስመራት መጓዓዝያን መራኸቢታትን ቆላሕታ ክወሃቦ፣ ኣብ ክረምታዊ ማሕረስን መደላደሊ መሬትን ዝሕግዝ ትራክተራትን ማሽነሪታትን ክቕረበሎም፣ ከምኡ እውን ካብ ስራሕ ወጻኢ ኮይነን ዘለዋ መመንጨውቲ ጸሓያዊ ጸዓት ክጽገና ሓቲቶም። ጥዕና ጥሪት ብምውሓስ ዝህብኦ ምህርቲ ንምስሳን ሚኒስትሪ ሕርሻ ምስ መሻርኽቱ ብምትሕብባር ቀጻሊ ጻዕሪ የካይድ እዩ። ዓመታዊ ዝግበር ወፍሪ ክታበት ድማ ኣብዚ መዳይ እዚ ዘለዎ ኣበርክቶ ጉሉሕ እዩ። ወኪል ኤሪና ኣብ ዞባ ሰሜናዊ ቀይሕ ባሕሪ መሓሪ በላይ ንዘዳለዎ ጸብጻብ ፍርቱና ዓንዶም። ሚኒስትሪ ሕርሻ ጥዕና እንስሳታት ንምውሓስ ብዘካየዶ ዘሎ ቀጻሊ ጻዕሪ፣ ኣብ ዞባ ሰሜናዊ ቀይሕ ባሕሪ ኣብ ጥሪት ዝረኣዩ ዝነበሩ ሕማማት ብሓፈሻ፣ ምቑላዕን ፍሮማይን ከምኡውን ውሽጣውን ደጋውን ባልዓት ድማ ብፍላይ ከም ዝነከዩ ተሓቢሩ። ኣብቲ ዞባ ሓላፊ ሓለዋ ጥዕና እንስሳታት መንእሰይ ማሕሙድ እድሪስ ኣብ ዝሃቦ ሓበሬታ፣ ኣብዚ ዓመት እዚ ኣብ ንኡስ ዞባታት ፎሮ፣ ባጽዕ፣ ጊንዳዕ፣ ሽዕብን ኣፍዓበትን 55 ነቑጣታት ብምኽፋት ንልዕሊ 155 ሽሕ ጥሪት ነጻ ኣገልግሎት ክታበት ከም እተዋህበ ብምግላጽ፣ ጥዕና ጥሪት ኣብ ዘተኣማምን ደረጃ ከም ዘሎ ኣብሪሁ። እቲ ዞባ ምስ ጎረባብቲ ሃገራት ስለ ዝዳወብ፣ ስግረዶባዊ ሕማማት ንምክልኻል ዕቱብ ምክትታል ይግበር ከም ዘሎ ዝሓበረ ኣቶ ማሕሙድ፣ ብሰንኪ ምስጋመን ዘይተኸትባ ጥሪት ስለ ዘለዋ፣ ንባሕሪ ምስ ወረዳ ንክኽተባ መደብ ከም ዘሎ ኣረዲኡ። ኩሉ ተኸቲቡ እንድሕር ጸኒሑ፣ እቲ ሕማም እውን ክትቆጻጸሮ ትኽእል። ሕጂ ኣብቲ ምቁጽጻር ሕማም ኩሉ ግዜ እቲ ቀንዲ ምሳና ዝሰርሑ መን እዮም? ኣመሓደርትን ሓረስቶትን ነንሕድሕዶም ከኣ ክነጋገሩ ኣለዉ። ንዕኦም ክጥዕሞም ኣብ ዝሓሸ ኣብቲ ናይ መጋሃጫ ኣብቲ ናይ ማይ ቦታ ኢና ንኸትብ ኩሉ ግዜ። ሕጂ ምስ ከምዚ ኣብቲ መኽተቢ ነቑጣ ዝእቱ መስመር ጽርግያ ኣብ ምትዕርራይ እውን ድሕሪ ክራማት ክተሓባበሩና። ዛጊት ዝኾነ ዘሰክፍ ተርእዮ ሕማማት የለን ዝበለ ኣቶ ማሕሙድ እድሪስ፣ ሓረስቶት ጥዕና ጥሪቶም ብምውሓስ ዝህብኦ ምህርቲ ንምስሳን ኣብ ግቡእ ግዜአን ክኽትብወንን ዝጥርጥርዎ ምልክታት ሕማም ምስ ዝርእዩ ንዝምልከቶ ኣካል ብኣጋ ክሕብሩን ኣዘኻኺሩ። ሓረስቶት ንኡስ ዞባ ሽዕብ ሓመድን ማይን ብምዕቃብ እቶታውነት ንምኽዕባት ዝዓለመ ኣድማዒ ንጥፈታት የሰላስሉ ኣለዉ። ኣቦ ወንበር ማሕበር ሓረስቶት ናይቲ ንኡስ ዞባ ኣቶ መሓመድ ኑር ሙሳ ንኤሪና ኣብ ዝሃቦ ሓበሬታ፣ ቀንዲ ዕላምኦም ምህርቲ ብምስሳን ውሕስነት መግብን ዝተመሓየሸ መነባብሮ ሓረስቶትን ንምርግጋጽ ከም ዝኾነ ብምሕባር፣ ዘለዎም ናይ ነዊሕ ዓመታት ተመክሮ ዘተባብዕ ውጽኢት ይርከቦ ከም ዘሎ ኣብሪሁ። ካብ ከበሳ ዝወርድ ዋሒዝ ብግቡእ ኣብ ሕርሻዊ ጥቕሚ ንምውዓል፣ ብቐንዱ ኣብ ምስራሕን ምጽጋንን ጀሪፋትን ዓግማትን ዘተኮረ፣ ብደገፍ ኣብዑርን ማሽነርን ዝተሰነየ ኣብ ዓመት ክልተ ግዜ ወፈራታት ከም ዘካየዱ ብምግላጽ፣ ሳላ ጻዕሮም ኣብ ዓመት ካብ ክልተ ክሳብ ሰለስተ እዋን ምህርቲ ከም ዝሓፍሱ ሓቢሮም። ኣቶ መሓመድ ኑር ኣብ መወዳእታ ኣብ ዝሓለፈ ዓመታት ዝወረደ ሓያል ውሕጅ ኣብ ልዕሊ ሕርሻዊ ትሕተ ቅርጺ ከቢድ ጉድኣት ከም ዘውረደ፣ እቲ ዕንወት ድማ ልዕሊ ዓቕሚ ሓረስቶትን ማሕበርን ስለ ዝኾነ ዝምልከቶ ኣካል ቅልጡፍ ደገፍ ማሽነሪ ክገብረሎም ጸዊዑ። ማሕበር ሓረስቶት ንኡስ ዞባ ሽዕብ ኣብዚ እዋን ኣስታት 800 ደቂ ኣንስትዮ ዝርከብኦም ልዕሊ 5000 ኣባላት ይጥርንፍ። ነበርቲ ምምሕዳር ከባቢ ፋንኮ ኣብ ከባቢኦም ዝሰላሰል ዘሎ መደባት ልምዓት ንምዕዋት ካብኣቶም ዝሕተት ኣበርክቶኦም ክገብሩ ዘለዎም ድልውነት ኣረጋጊጾም። ንሳቶም ነዚ ዝገለጹ ኣብቲ ከባቢ ኣብ ምምላእ ማሕበራዊ ኣገልግሎታት ተዋፊሮም ንዝርከቡ ወፋሮ ኣብ ዝገበርዎ እንግዶት እዩ። ኣብቲ ኣጋጣሚ ኣመሓዳሪ ምምሕዳር ከባቢ ፋንኮ ኣቶ ኢብራሂም ማሕመድ ኣብ ዘስምዖ ቃል፣ ኣብ ምምሕዳር ከባቢኦም ዝነበረ ሕጽረት መሰረታዊ ማሕበራዊ ኣገልግሎታት ፍታሕ ብምርካቡ ርጉእ መነባብሮ ክመርሑ ከም ዝበቕዑ ገሊጹ። ነበርቲ ንኤሪና ኣብ ዝሃብዎ ሓበሬታ፣ ኣብ ቀረባ እዋን ብዝተሳለጠ መደባት ልምዓት ፕሮጀክት ጽሩይ ስተ ማይን ናይ 24 ሰዓታት ኣገልግሎት ኤሌክትሪሲቲን ከም ዝተዋደደሎም ሓቢሮም። ኣካያዲ ስራሕ ምምሕዳር ንኡስ ዞባ ተሰነይ ኣቶ ተስፋዝጊ ዑቕባዝጊ ብወገኑ፣ ኣብ ምምሕዳር ከባቢ ፋንኮ ዝተገብረ ምምላእ መሰረታዊ ጠለባት ማሕበራዊ ኣገልግሎት መርኣያ ናይቲ ማሕበራዊ ፍትሒ ንምንጋስ ዝዓለመ ዕዮ ከም ዝኾነ ብምሕባር፣ ኣብቲ ዕማም ንዝተራእየ ውሁድ ስራሕ ሞጒሱ። ንቕሓት ሕብረተሰብ ኣብ ሕጊ ብምዕባይ ተርእዮ ገበናትን በደላትን ንምንካይ ብዝካየድ ዘሎ ጻዕሪ፣ ኣብ 13 ምምሕዳራት ከባቢ ንኡስ ዞባ ሎጎ ዓንሰባ ምስ ህዝብን ተምሃሮን ርክባት ተኻይዱ። ኣዛዚ መደበር ፖሊስ እቲ ንኡስ ዞባ ምክትል ተሌንተ ሻውሽ ወልደጋብር፣ ዕላማ ናይቶም ብቐጻሊ ንህዝቢ፣ ተምሃሮን መንእሰያትን ዝካየዱ ዘለዉ ፖሊስያዊ ኣስተምህሮታት ንቕሓት ብምብራኽ ገበናትን በደላትን ከይተፈጸሙ ዝግተኣሉ ባይታ ንምፍጣር ምዃኑ ብምሕባር፣ ሕጊ ዘይምፍላጥ ካብ ተሓታትነት ስለ ዘየናግፍ፣ ዜጋታት ነዚ ተገንዚቦም ንቑሕ ተሳትፎኦም ከዕዝዙ ኣዘኻኺሩ። ሓላፊ መርመራ ገበን መደበር ኣቶ ዲል ተኽለ ብወገኑ፣ ገበናትን በደላትን ቅድሚ ምፍጻሞም ምክልኻሎም ዝሓሸ ኣማራጺ ስለ ዝኾነ፣ ነበርትን ወለድን ብዕቱብ ክከታተልዎ ጸዊዑ። ኣብቲ ኣስተምህሮታት ኣስታት 5000 ህዝቢ ከም ዝተሳተፈ ተፈሊጡ ኣሎ። ዜናታት ውሽጢ ሃገር ኣብዚ ይፍጸም። ድሕሪ እዛ መሰጋገሪት ንዜና ወጻኢ ክንምለስ ኢና። ዜና ወጻኢ። ትማሊ 5 ሚያዝያ መንግስትን ሓይልታት ጸጥታን ማሊ፣ ከምኡ እውን ኣብታ ሃገር ተዋፊሩ ዝርከብ ዓቃብ ሰላም ሰራዊት ሕቡራት ሃገራትን ሰራዊት ፈረንሳን ዘሎ ቀቢላዊ ፍልልይ ዝጠንቁ ግጭትን ምንቅስቓስ ሽበራውያን ሓይልታትን ንምዕራፍ እጃሞም ይጻወቱ ከም ዘየለዉ ዝወቅስ ሰፊሕ ናይ ተቓውሞ ሰልፊ ኣብ ከተማ ባማኮ ተኻይዱ። እቲ ሰላማዊ ሰልፊ ኣብ ማሊ ኣቐዲሞም ካብ ዝተኻየዱ ተመሳሰልቲ ሰላማዊ ሰልፍታት እቲ ዝዓበየ ምዃኑ ድማ ማዕከናት ዜና ኣጋዊሐን። በቲ ኣብ ምዝዛም ዝሓለፈ ወርሒ መጋቢት ኣብ ማሊ ዝተኻየደን ቀቢላዊ ፍልልይ ዝጠንቁን መጥቃዕቲ ቁጽሪ ግዳያት ናብ 160 ክብ ከም ዝበለ ኣብ ዝግለጸሉ ዘሎ እዩ እቲ ሰላማዊ ሰልፊ ዝካየድ ዘሎ። እቲ ሃገራት ምዕራብ ኣፍሪቃ ዝኸፍአ ቀቢላዊ ፍልልይ ዝጠንቁ መጥቃዕትን ህልቂትን ዘውረደ ተባሂሉ ዝግለጽ ዘሎን ኣብ ልዕሊ ኣባላት ቀቢላ ፉላኒ ብ23 መጋቢት ዝተኻየደ መጥቃዕቲ ነቲ ኣብ ማሊ ዘሎ ጸጥታዊ ውድቀት ዘጉልሕ ምንባሩ ይግለጽ። ኣብ 2013 ኣብ ሰሜናዊ ማሊ ዝንቀሳቐሱ ጥሩፋት ሓይልታት ንሰፊሕ ክፋል እታ ሃገር ድሕሪ ምቁጽጻሮም፣ ሰራዊት ፈረንሳ ቀጥታዊ ወተሃደራዊ ምትእትታው ብምክያድ ከም ዘሳጎጎምን ኣብታ ሃገር ዓቃብ ሰላም ሰራዊት ሕቡራት ሃገራት ከም ዝዋፈረን ይፍለጥ። እንተኾነ ግን ንዝሓለፈ 6 ዓመታት እቲ ግዳማዊ ሓይሊ ኣብታ ሃገር ዘላቒ ሰላም ከረጋግጽ ከም ዘይከኣለ፣ ጥሩፋት እስላማውያን ሓይልታት ናብ መላእ ዞባ ሳሕል ብምስፍሕፋሕ ኣብ ጎረባብቲ ሃገራት ቡርኪና ፋሶን ኒጀርን መጥቃዕትታት ከካይዱ ከም ዝጀመሩ ይሕበር። ብኻሊፋ ሓፍታ ዝምርሑ ንሰሜናዊ ሸነኽ ሊብያ ዘመሓድሩ ሓይልታት ሃገራዊ ሰራዊት ሊብያ ማለት LNA ንርእሰ ከተማ ትሪፖሊ ኣብ ትሕቲ ቁጽጽር ንምእታው ዘንቀደ ወተሃደራዊ ወፍሪ ኣበጊሱ። እቲ ወተሃደራዊ ወፍሪ ነቲ ብኣህጉራዊ ማሕበረሰብ ኣፍልጦ ዝወሃቦን ንከተማ ትሪፖሊ ርእሰ ምምሕዳሩ ገይሩ ዝርከብን ወግዓዊ መንግስቲ ሊብያ ኣብ ሓደጋ ዘውድቕ ምዃኑ ድማ ምስታ ሃገር ቅርበት ዘለዎም ተንተንቲ ይሕብሩ። ኣብ ምብራቓዊ ሸነኽ እታ ሃገር ዓስኪሩ ዝርከብ ጨንፈር ናይቲ ወተሃደራዊ ሓይሊ እውን ናብ ከተማ ትሪፖሊ ገጹ ይግስግስ ብምህላዉ፣ በትሪ ስልጣን ንምሓዝ ዓሊሙ ከም ዘሎ እዩ ዝግለጽ። ባይቶ ጸጥታ ሕቡራት ሃገራት ብ5 ሚያዝያ ንጉዳይ ሊብያ ኣመልኪቱ ኣብ ዝወዓሎ ዕጹው መጋባእያ ሓይልታት ሃገራዊ ሰራዊት ሊብያ ዘካይዶ ዘሎ ወተሃደራዊ ገስጋስ ከቋርጾን ኩሎም ዝምልከቶም ወገናት ነቲ ኩነታት ዘጓሃህር ስጉምቲ ካብ ምውሳድ ክሕየቡን ጸዊዑ ኣሎ። እንተኾነ ግን ምስ ጉዳይ ሊብያ ቅርበት ዘለዎም ወገናት ጻውዒት ንበይኑ ኣኻሊ ከም ዘይኮነን ዘላቒ ሰላም ንምምጻእ ዘኽእል ስጉምቲ ክውሰድ ይጽውዑ ኣለዉ። ኣቐዲሙ ዝተኻየደ ተመሳሳሊ ወተሃደራዊ ወፍሪ ናይዚ ሰራዊት ኣብ መንጎ ዕጡቓት ሓይልታት እታ ሃገር ግጭት ብምልዕዓል ነታ ሃገር ናብ ምምሕዳራዊ ከባቢታት ክትመቓቐል ከም ዝገበረ ይፍለጥ። ሰደድ ነዳዲ ሊብያ ናብ ሃገራት ምዕራብ ግን ልዕሊ ዝኾነ እዋን ዛይዱ ከም ዘሎ እዩ ዝግለጽ። ኣሜሪካዊ ኩባንያ ምፍራይ ነፈርቲ ቦይንግ ብ10 መጋቢት ኣብ ኢትዮጵያ ኣብ ዝወደቐት ስራሓት ዝኾነት ነፋሪት ቴክኒካዊ ጸገም ከም ዝነበረ ተኣሚኑ። ኣብታ ቦይንግ 737 ማክስ 8 ዝዓይነታ ነፋሪት ልክዕ ነቲ ኣብ ወርሒ ሕዳር 2018 ኣብ ኢንዶኔዥያ ኣብ ልዕሊ ስራሓቱ ዝኾነት ተመሳሳሊት ነፋሪት ዘጋጠመ ሓደጋ ዝመሳሰል ጸገም ከም ዝነበረ እቲ ኩባንያ ኣፍሊጡ። ኣፈናዊ ሓበሬታ ናይቲ ነቲ ጸገም ንምጽራይ ዝካየድ ዘሎ ምርመራ ኣብታ ነፋሪት ናይ መቆጻጸሪ ሶፍትዌር ጸገም ከም ዝነበረ እዩ ኣነጺሩ ዘሎ። በቲ ኣብ ኢትዮጵያ ዘጋጠመ ሓደጋ 157 ዜጋታት ናይ 35 ሃገራት ከም ዝሞቱ ጸብጻባት ይጠቕሱ። በቲ ኣብ ወርሒ ሕዳር 2018 ኣብ ኢንዶኔዥያ ኣብ ቦይንግ 737 ማክስ 8 ዝዓይነታ ነፋሪት ዘጋጠመ ተመሳሳሊ ሓደጋ እውን ብምልኦም 189 ተሳፈርታ ከም ዝሞቱ ኣይርሳዕን። እዚ ተደጋጋሚ ሓደጋታት ኩባንያ ቦይንግ ጥዕና ፍርያቱ ከረጋግጽ ዘገድድ ምዃኑ ሓያሎ ወገናት ይገልጹ። ምምሕዳር ፕረዚደንት ትራምፕ ኣብ ልዕሊ መንግስቲ ቬነዙዌላ ዘካይዶ ዘሎ ጸቕጥን ማሕንቆታትን እናተረረ ይኸይድ ከም ዘሎ ኣብ ዝግለጸሉ ዘሎ፣ ብመንግስታዊ ትካል ዕደና ነዳዲ ቬነዙዌላ ኣብ ልዕሊ ዝውነና 34 ናይ ጽዕነት መራኽብ ሓድሽ እገዳ ከጽድቕ ምዃኑ ምክትል ፕረዚደንት ኣሜሪካ ማይክ ፐንስ ብ5 ሚያዝያ ኣፍሊጡ። ብዘይካዚ ኣብ ልዕሊ ካልኦት ክልተ ዘይተጻረየ ነዳዲ ቬነዙዌላ ናብ ኪዩባ ኣብ ምግዕዓዝ ዝነጥፋ ኩባንያታት እገዳ ከጽንዕ ምዃኑ ምክትል ፕረዚደንት ፔንስ ሓቢሩ ኣሎ። እዚ እገዳታት ኣብ ልዕሊ እቲ ብኸቢድ ብኣሉታ ተጸልዩ ዝርከብ ቁጠባ ቬነዙዌላ ተወሳኺ ክሳራታት ዘስዕብ ምዃኑ ድማ ክኢላታት ይገልጹ። ምምሕዳር ዋሽንግተን ንዝተኻየደ ፕረዚደንታዊ ምርጫ ቬነዙዌላን ብፕረዚደንት ኒኮላስ ማዱሮ ዝምራሕ መንግስትን ኣፍልጦ ከም ዘይህቦ ብምግላጽ፣ ብኣንጻሩ ንተቓዋሚ ሰልፊ እታ ሃገር ከም ሓድሽ መንግስቲ ቬነዙዌላ ኣፍልጦ ምሃቡ ይዝከር። በዚ ድማ ቬነዙዌላ ኣብ ልዕሊ ገጢምዋ ዘሎ ከቢድ ቁጠባዊ ውድቀት፣ ግዳማዊ ምትእትታው ዝጠንቁ ፖለቲካዊ ዘይርጉእነት ተደሚርዎ ኣብ ኣሰካፊ ኩነታት ከም እትርከብ ይሕበር። ኣብ ምብራቓዊ ሸነኽ ደቡብ ኮርያ ተኸሲቱ ብዘሎ ብርቱዕ ባርዕ መሮር ከቢድ ንዋታውን ኣከባብያውን ክሳራታት ከም ዘውረደ ማዕከናት ዜና እታ ሃገር ኣቃሊሐን። በዚ ጌና ኣብ ትሕቲ ቁጽጽር ዘይኣተወ ሓደጋ ኣማኢት ኣባይቲ ከም ዝተቓጸለን ኣሽሓት ሄክታራት ጫካ ከም ዝተሃሞኸን ሰብ መዚ ደቡብ ኮርያ ኣፍሊጦም። ብምኽንያት እቲ ባርዕ ሃገራዊ ሓደጋ ዝኣወጀ መንግስቲ ደቡብ ኮርያ ንምቁጽጻሩ ብ45 ሄሊኮፕተራት ዝተሰነየ ስርሒት የካይድ ከም ዘሎ ሓቢሮም። ኣብቲ ስርሒት 13,000 ኣባላት መጥፋእቲ ሓውን ኣስታት 17,000 ወተሃደራትን ይሳተፉ ከም ዘለዉ እዩ ዝግለጽ። ፕረዚደንት ደቡብ ኮርያ ሙን ጃ-ኢን ነቲ ባርዕ ንምግታእ ዘድሊ ሰብኣውን ንዋታውን ሓይሊ ክዋፈር ኣዚዙ ኣሎ። ጠንቂ እቲ ምስ ሰሜን ኮርያ ኣብ ዘዳውብ ከባቢ ተፈጢሩ ዘሎ ሓደጋ ዛጊት ኣይተነጸረን። መንግስቲ ፊሊፒንስ ቻይና ኣብ ማያዊ ግዝኣቱ ተካይዶ ዘላ ንዝበሎ ንጥፈታት ደጊሙ ተቓዊምዎ። ፕረዚደንት ሮድሪጎ ዱተርቴ ቻይና ነቲ ኣብ ባሕሪ ደቡብ ቻይና ተካይዶ ዘላ ንጥፈታት እንተ ዘየቋሪጻቶ ናብቲ ከባቢ ሰራዊት ክልእኽ ምዃኑ ብ5 ሚያዝያ ኣጠንቂቑ። ይኹን እምበር ዝዓበየ ክፋል እቲ ማያዊ ኣካል ግዝኣታ ምዃኑ እትገልጽ ቻይና ነዚ መጠንቀቕታ እዚ ብዝምልከት ዛጊት መልሰ ግብሪ ኣይሃበትን። ኣብቲ ማያዊ ኣካል እጀታ ከም ዘለወን ካብ ዝምጉታ ሃገራት ዝኾነት ፊሊፒንስ፣ ቻይና ደረቱ ዝሓለፈ ወተሃደራውን ካልእን ንጥፈታት ተካይድ ከም ዘላ ክትወቅጥ ጸኒሓ እያ። ኣብ ባሕሪ ደቡብ ቻይና እጀታ ከም ዘለወን ዝምጉታ ቪየትናም፣ ደሴታት ታይዋን፣ ብሩነይን ማሌዥያን እውን ንንጥፈታት ቻይና ክቃወማ ጸኒሐን እየን። ቻይና ልዕሊ 90 ሚእታዊት ናይቲ ማያዊ ኣካል እጀታኣ ምዃኑ እያ እትገልጽ። ናይ መወዳእታ ዜና። ካብ ኤውሮጳዊ ሕብረት እትወፀሉ ግዜ ክሳብ ዝመጽእ ወርሒ ግንቦት ክናዋሕ ጠለብ ኣቕሪባ ዝጸንሐት ብሪጣንያ፣ እቲ መደብ መሊሱ ብሓደ ወርሒ ክሰሓብ ብወግዒ ሓቲታ። ቀዳመይቲ ሚኒስተር ቴሬዛ ሜይ ኣብ መንጎ ሃገራን ኤውሮጳዊ ሕብረትን ኣብ ስምምዕ ምእንቲ ክብጻሕ እቲ ናይ ምውጻእ ግዜ ናብ 30 ሰነ ክሰሓብ ብ5 ሚያዝያ ናብቲ ሕብረት ጠለብ ኣቕሪባ። ኤውሮጳዊ ሕብረት ነዚ ሓድሽ ጠለብ ብዝምልከት ኣብ ቀረባ ግዜ ምላሽ ክህብ ትጽቢት ይግበር። ኣብ ዝሓለፈ ወርሒ መጋቢት ካብቲ ሕብረት ክትወፅእ ዝነበራ ብሪጣንያ እቲ ግዜ ናብ ወርሒ ግንቦት ከም ዝተሳሕበ ይዝከር። ይኹን እምበር እታ ሃገር ሕጂ እውን ክሳብ ወርሒ ሰነ ኣብ ስምምዕ ክትበጽሕ ከም ዘይትኽእል ዝእምቱ ተንተንቲ እቲ ናይ ምውጻእ ግዜ መሊሱ ክናዋሕ ተኽእሎ ከም ዘሎ ይገልጹ። ንመስርሕ ምውጻእ ብሪጣንያ ካብቲ ሕብረት ብዝምልከት ዝካየድ ዘሎ ዲፕሎማስያዊ ንጥፈታት ኣብ ቁጠባ እታ ሃገር ብቐሊሉ ዘይግመት ክሳራ ከም ዘስዓበ ጸብጻባት ይጠቕሱ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ቀዳም ዝተዳለወ ዕለታዊ ዜና ስፖርት እንሆ። ኣብ ሩዋንዳ ኣብ ዝካየድ ዘሎ ውድድራት ኣኖካ 2019 እትሳተፍ ዘላ ሃገራዊት ጋንታ ቅድድም ብሽክለታ ኤርትራ ትማሊ እውን ክልተ ወርቅን ሓንቲ ነሓስን ተገዚማ። ትማሊ ኣብ ዝተኻየደ ናይ ውልቂ ናይ ግዜ ውድድር ካብ ደቂ ኣንስትዮ ዮርዳኖስ ርእሶም ተሸላሚት ወርቂ መዳልያ ክትከውን እንከላ፣ ዳናይ ጸጋይ ድማ ንሩዋንዳዊት ቫለንቲን ንሳንዜንጋ ተኸቲላ ነሓስ መዳልያ ተሸሊማ። ኣብ ናይ ደቂ ተባዕትዮ መትከል ምስጉን ንጅን ኤሪክ ሃቢማናን ረኑስ በዩዛ ረኑስን ተኸቲሉ ተሸላሚ ወርቂ መዳልያ ክኸውን ክኢሉ ኣሎ። ኤርትራ ኣብዚ ናይ ሓምሻይ ዞን ኣፍሪቃ ናይ መንእሰያት ናይ ኦሎምፒክ ውድድራት ብቅድድም ብሽክለታን ኣትሌቲክስን እያ ትሳተፍ ዘላ። ቅነ ተምሃሮ ኣብያተ ትምህርቲ ዞባ ሰሜናዊ ቀይሕ ባሕሪ ብዞባ ደረጃ ኣብ ከተማ ባጽዕ ካብ 4 ክሳብ 7 ሚያዝያ ካብ ሸውዓተ ንኡሳን ዞባታት ዝተዋጽኡ ኣስታት 800 ተምሃሮን ኣለይቶምን ብምስታፍ ብውዕውዕ መንፈስ ይካየድ ኣሎ። ኣብቲ ኣጋጣሚ ኣመሓዳሪ ዞባ ሰሜናዊ ቀይሕ ባሕሪ ብርጋዴር ጀነራል ተኽለ ልብሱ ኣብ ዘስምዖ ቃል፣ እዚ መደብ ኣካል ናይቲ ቀንዲ ካሪክለማዊ ፖሊሲና ኮይኑ ንተምሃሮ ኣብ ኩሉ መዳያዊ ብቕዓቶም ፈቲሹ ንዘለዎም ብሉጽነትን ተወዳዳርነትን ዘረጋግጽ ኣካል ትምህርታዊ ንጥፈታትና እዩ ድሕሪ ምባል፣ ተራ ወለድን ኩለን ኣካላት መንግስትን ሃገራውያን ማሕበራትን ከም ዘድሊ ብምብራህ፣ ምምሕዳር ዞባ ስፖርታዊ ንጥፈታት ንምሕያል ዝከኣሎ ክገብር ምዃኑ ሓቢሩ። ኣብቲ ኣጋጣሚ ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ኣብ ዘስምዖ ቃል፣ ቅነ ኣብያተ ትምህርቲ ስልጡን ወለዶ ንምህናጽን ንምዕባይን ቀዳማይ ዕላምኡ ምዃኑ ድሕሪ ምግላጽ፣ ኣብዚ መደብ እዚ ኩሉ ሕብረተሰብ ብዘይነዓቕ ኣበርክቶ ክሳተፍ ተላብዩ። ሸውዓተ ንኡሳን ዞባታት ዝሳተፍኦ ዘለዋ ቅነ ስፖርት ዞባ ሰሜናዊ ቀይሕ ባሕሪ ብሓሙሽተ ዓይነታት ስፖርት ማለት ኩዕሶ እግሪ፣ መርበብ፣ ሰኪዐትን ኣትሌቲክስን ከምኡውን ቅድድም ብሽክለታ ይካየድ ከም ዘሎ ተፈሊጡ። ኣብ መኽፈቲ ጸወታ ዝተራኸባ ባጽዕን ፎሮን እየን። ባጽዕ ብገፊሕ 9-0 ተዓዊታ። ቀጺለን ሽዕብን ኣፍዓበትን ኣብ ዝተጻወታሉ ድማ ብናይ ሓባር ዓወት 1-1 ተፈላልየን። ብዘይካዚ ጊንዳዕ ንፈሮ 5-3 ክትረትዓ እንከላ ኣብ ክሊ ዕድመ 12 13 ናይ ማእከላይ ደረጃ ድማ ባጽዕ ንናቕፋ 4-1 ክትስዕራ እንከላ ኣፍዓበት ንገልዓሎ 2-1፣ ሽዕብ ምስ ጊንዳዕ ማዕረ 1-1 ተፈላልየን። ኣብ ኩዕሶ እግሪ ድማ ገልዓሎ ንጊንዳዕ 3-1፣ ባጽዕ ንሽዕብ 3-0 ብዝኾነ ውጽኢት ረቲዐነን። ኣብ ኩዕሶ ሰኪዐት ደቂ ተባዕትዮ ናቕፋ ንጊንዳዕ 8-2፣ ባጽዕ ድማ ኣብ ልዕሊ ኣፍዓበት 39-9 ተዓዊታ። ኣብ ኣትሌቲክስ ኣብ ናይ ማእከላይ ደረጃ ካብ 100 ሜትሮ ቀዳማይ ዑስማን ኣሕመድ ኑር ካብ ባጽዕ፣ ካልኣይ ሳልሕ ሁሴን ካብ ፎሮ፣ ሳልሳይ ዓብዱ ሰላም መሓመድ ካብ ናቕፋ። ኣብ 200 ሜትሮ ካልኣይ ደረጃ ደቂ ተባዕትዮ ቀዳማይ ከሊፋ ሳልሕ ስዒድ ባጽዕ፣ ካልኣይ ዑመር ሳልሕ ኢብራሂም ፎሮ፣ ሳልሳይ ዓብደልከሪም ሱሌማን መሓመድ ኣፍዓበት። ኣብ ናይ 400 ሜትሮ ደቂ ኣንስትዮ ማእከላይ ደረጃ ቀዳመይቲ ሰላም ተስፋዝጊ ጊንዳዕ፣ ካልኣይቲ ከዲጃ ዑመር ፋይድ ናቕፋ፣ ሳልሰይቲ ሄርሜላ ዮናስ ባጽዕ። እዚ ውድድር እዚ ጽባሕ ሰንበት ክዛዘም እዩ። ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ጽባሕ ሰንበት ኣብ ስታዲየም ኣስመራ ብክልተ ጸወታታት ክቕጽል እዮም። ኣብዚ ናይ ጽባሕ ሰንበት ጸወታታት ካብ ቀዳማይ ክሳብ ራብዓይ ተርታ ሒዘን ዘለዋ ጋንታታት እየን ስሩዕ ጸወተአን ከካይዳ። በዚ መሰረት ኣብ ቀዳማይ ግጥም 9 ነጥቢ ብምውህላል ኣብ ሳልሳይ ተርታ ትርከብ ደንደን ምስታ ብ8 ነጥቢ እግሪ እግራ ትስዕብ ዘላ ኣልታሕሪር፣ ኣብ ካልኣይ ግጥም ድማ ብ13 ነጥቢ መራሒት ግጥማት ሱፐር ዲቪዥን ኤ ዞባ ማእከል ዘላ ቀይሕ ባሕሪ ምስታ ብ11 ነጥቢ ኣብ ካልኣይ ተርታ ትርከብ ኣዱሊስ ክጻወታ እየን። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።